ሰላም ሰላም፣ ከመይ ትውዕሉ ክቡራትን ክቡራንን? እዚ ፕራይም ትግርኛ እዩ። ንሐዚ ዘዋድናልኩም ምዕባለታት ክነካፍለኩም። ሓደሽቲ ተኸታተልትና ቻናልና ሰብስክራይብ ብምግባር ዕለታዊ ዜናታትና ተኸታተሉ። ኣቦ ወንበር ውድብ ህወሓት ዶክተር ደብረጽዮን ገብረ ሚካኤል ክትካእ ምዃኑ ተፈሊጡ ኣሎ። እቲ ውድብ ዘካይዶ ዘሎ ለውጥታት ምስ እዋናዊ ዓለማዊ ኩነታት ንምትዕራይ ኣካል ሪፎርም ምዃኑ ሕዚ ዝበጽሐና ሓበሬታ እዩ ኣመላኺቱ ዘሎ። ህወሓት ኣብ ህጹጽ ዝተባህለሉ ዕጹው ኣኼባ ከም ዝኣተወ ተፈሊጡ። ህወሓት ምናልባሽ እውን ሪፎርም ገይሩ ዳግማይ ዝመዓራረየሉ ዝተባህለ ህጹጽ ኣኼባ ተቐሚጡ ከም ዘሎ እዩ ፍልፍላት ዝሕብሩ ዘለዉ። ይኹን እምበር ገለገለ ወገናት ህወሓት ሕዚ ካብ ሰራዊት ዘለዎ መሪሕነት ኣዝዩ ተዳኺሙ ምህላዉ ኣብ ትሕቲ ኮማንድ ፖስት ኮሚቴ መኸተ ከም ዝኣተወ ቅድሚ ሰሙናት ኣቃሊሖም ነይሮም። ብሰራዊት ዝምራሕ ሓድሽ ናይ መኸተ ሓይሊ ካብ ኩሉ ክፋላት ትግራይ ከም ዝተኣከበ እውን ይግለጽ ኣሎ። እቲ ህወሓት ዘጣየሾ ኮሚቴ ትሽዓተ ኣባላት ዘለውዎ እንትትኸውን፣ እቶም ሓሙሽተ ወታደራት ኣርባዕተ ሲቪላት ምዃኖም እውን እሙናት ፍልፍላት ዝሃቡና ሓበሬታ ኣመላኺቱ ኣሎ። ይኹን እምበር ህወሓት ጸዊዕዎ ዝተባህለ ኣኼባ ልዑል ንሕንሕ ይካየደሉ ከም ዘሎን ብጉጅለታት ዝተኸፋፈለ ምዃኑ እውን ተገሊጹ ኣሎ። ስለ ዝኾነ እውን ጉጅለ ህወሓት የካይዶ ኣብ ዘሎ ኣኼባ ቅዋም ኣለም ገብረዋህድ ስዒሩ ከም ዘሎ ድማ ይግለጽ ኣሎ። ሊያ ካሳ ዝርከብዎም ጉጅለ ኣለም ገብረዋህድ ህወሓት ክመዓራረን መንግስቲ ፌዴራል ድማ ኣፍልጡ ክምልሰሉ ብዝኾነ ይኹን መንገዲ ናብ ውግእ ክኣቱ ከም ዘይደልን ህዝቢ ትግራይ እውን ውግእ ይኾኖ ዝብል መደምደምታ ከም ዝበጽሐ ድማ ተገሊጹ ኣሎ። ቅዋም ጉጅለ ኣለም ብዙሓት መራሕቲ ሰራዊት ደጊፎሞ ከም ዘለዉ ድማ ይግለጽ እዩ ዘሎ። ይኹን እምበር ውሳነ ማእኸላይ ኮሚቴ ነቲ ኣብ ትሕቲ እቲ ብወታደራዊ ዓብላልነት ዝቖመ ኮሚቴ መኸተ ምዃኑ ይግለጽ እዩ ዘሎ። እዚ ድማ ህወሓት ናብ ናይ ወታደራዊ ምምሕዳር ክሸጋገር ከም ዝኽእልን ንፕሬዝደንት ግዝያዊ ምምሕዳር ትግራይ ዝኾነ ጀነራል ታደሰ ወረደ ዘግለለ ሓድሽ ጀነራል ትግራይ ስልጣን ክቆጻጸር ከም ዝኽእል ድማ ጸብጻባት የመላኽቱ ኣለዉ። ላብ ልብኹም ተመለሱ። መን? ብፍላይ ሓሙሽተ ሰባት። እስኹም ካብ ዓረኹም ትግራይ ክትዕሪ እያ። ክልቲኦኹም ጌታቸው፣ ጌታቸው ረዳ፣ ጌታቸው ኣሰፋ፣ ዶክተር ደብረጽዮን፣ ኣለም፣ ጀንጀሪኖ። መን ነው? መን እያ ስማ? መንጀሪኖ። ሓሙሽቲኦኹም ተትዕርዩ ነይርኩም፣ ብርግጸኝነት ዘብ ትግራይ ተፈጢሩ እኒኦ ክፍፍል ጠጠው ክብል ነይሩ እዩ። ወይም እሕጽርዎ፣ ሓሙሽቲኦኹም ልመላእ ህዝቢ ትግራይ ኣብ ሚድያ ቀሪብኩም ይቕርታ ሓቲትኩም፣ መፍትሒ ናይቲ ጸገም ኮይንና ኣለና፣ ካብ ሎማዓንቲ ጀሚርና ለቒቕና ኣለና፣ ይቕርታ ግበረልና ህዝቢ ትግራይ ተትብሉለ፣ ኩላ ትግራይ ክትዕሪ ነይራ እያ ብሓንቲ ሻዕ። ምንም ኣፈላላይ የምተፈጠረ ብርግጸኝነት። ኣባኹም እዩ እኒኦ እቲ ሽግር፣ ብግልጺ ክናገረኩም። ልምንታይ ይናገር ኣለኹ ይመስለኩም? ኣነ ነጋዳ እየ። ልደልዮ ስልጣን የብለይ፣ ወይ ተውርዱኒ ስልጣን የብልኩም እዩ። ምንም ነገር በቃ ነፃ ኮይነ ግን መልእኽተይ የሕልፍ ኣለኹ። ኣብ ህዝቢ ለሎ እዩ። ህዝቢ ልብለኩም ኣሎ እዩ። ናበይነይ ጣጣ ጥራሕ ከይመስለኩም። ግን ነፃነት ለለዎ ሓሳብ ከይህብ ግን ካብኡ ኮይንና ስለ ልመፃና ኢና። ኩሉ ግዜ ኣነ ልዕዘባ ነገር ኣላ፣ ተዓዘቡ ኢኹም። ካብ ቀደም ኣትሒዙ 10 ድዮም ወይ ትሽዓተ ድዮም ወይ 11 ድዮም ስራ ኣስፈጻሚ ናይ ውድብ እንድሕር ወሲኖምዋ እኮ ክሻዕ ጉባኤ እትወርድ ሓንቲ ኣይትንካእ እዩ። በቃ እሳ እያ ትቕጽል። ኳኹይቶ ተይሉ ኳኹይቶ እናበለት ሙሉእ ትግራይ ትኸድ። ሙሉእ ትግራይ ትኸድ። ከምዚኣ ከምኣ ኢላ ትኸድ። ከዚ ታሰራርሓ እሳ ትቕረ። ኩላትና ነጻነት ይሃልየና፣ ነጻነት ጌርና ትግራይና እትዓብየሉ፣ እትምዕብለሉ መንገዲ ይፈጠር። ትግራይ ምስ ሓይሊ ሰብ እያ ትሓምቐላ። ሙሉእ ዓቕሚ ኣለዋ፣ ኢኮኖሚ፣ ማእድን ኣለዋ፣ ኩሉ ኣለዋ። ታማ ምሕደራ እያ ስኢና እኒኣ። ስለዚ ኣነ በታ ልብላ ኣለኹ መሰረት ናየይ ከይመስለኩም። ኣነ ምስ ብዙሕ ሰብ ስለ ልዘራረብ፣ ምስ ብዙሕ ሰብ እውን ስለ ልራኸብ፣ ናይ መላእ ትግራይ ንግግር እዩ ልናጋገሮ ኣለኹ። ናብ ውልቀየ ከይመስለኩም። ኣነ ነፃነት ስለ ለለኒ እየ፣ ነፃ ኮይነ ስለ ልናገር ኣለኹ፣ ናብ ሙሉእ ትግራይ እዩ። ስለዚ ኣብታ ቀዳመይቲ ክምለሳ እየ። ኣብ ታርጌት ከእትዩኹም እዮም። ኣቱም ሰብኣይ ተጠንቀቑ፣ ኣቱም ሰብኣይ ሕደጉ ትበሃል መልእኽቲ ሕማቕ መልእኽቲ እያ። እዚኣ ካብ ርእሲ ትግራዋይ፣ ካብ ኣፍ ትግራዋይ፣ ካብ ኩሉ ትልቀቕ። ነፃነት ጌርና ንናገር። የቐንየለይ። ግዝያዊ ምምሕዳር ትግራይ ነጋዶ ኹናት ዝበሎም ኣካላት ኣደብ ከትሕዞም እየ ዝበለ ኮይኑ፣ ናጋ ሎሚ ኹናት መፀ እናበሉ ህዝቢ ትግራይ የርዕድዎ ኣለዉ ክብል ወቒሱ። ኣብ ልዕሊ ዘይስሩዕ ወረ ዝነዝሑ ነጋዶ ክሳብ ንብረቶም ምውራስ ዝበፅሕ ዘማትእ ስጉምቲ ክወስድ ምዃኑ እውን ቢሮ ጉዳያት ኮሚኒኬሽን ትግራይ እዩ ኣፍሊጡ ዘሎ። ንፁር ዝኾነ ስርዓትን ንግድን ቁፅፅርን ክስፋሕፋሕ ክግበር እዩ ክብል ወሲኹ ግዝያዊ ምምሕዳር ትግራይ ዝመርሖ ትካል ቢሮ ኮሚኒኬሽን እዩ ገሊፁ ዘሎ። እቲ ቢሮ ንግዲ ኹናት ክሳብ መዓዝ ብዝብል ሎሚ ሕዳር 6 2018 ዓመተ ምህረት ኣብ ዘውፅኦ ሓተታ ምስ ዘይሕጋዊ ነጋዶ ተለማመዱ መንግስታዊ ኣካላትን ትካላትን ከይህልዉ ብምርኣይ እንተሃልዮም ድማ ብመሰረት ሕግን መምርሒ ንግድን ዘየማትእ ስጉምቲ ክውሰድ እዩ ክብል እዩ ገሊፁ ዘሎ። ህዝቢ ትግራይ ኣብ ሕሉፋት ዘመናት ዘጋጠምዎ ተደጋገምቲ ወረራታት ኹናት ስዒቡ ኣብ ህይወቱን ንብረቱን ንምእማኖም ዘፀግሙ ሰፍ ዘይብሉ ኪሳራታት እናኸፈለ ዝመፀን ይኸፍል ዘሎ ህዝቢ እዩ ዝበለ ኮይኑ፣ እቲ ቢሮ ብተደጋጋሚ ንዘጋጠምዎ ወረራታት ኹናት ስዒቡ ድማ ብማሕበራዊ ኢኮኖሚ፣ ስነ ልቦናውን ካልኦት ውድቀታትን እናተፈተነ ከም ዝመፀ ድርሳናት ታሪክ የዘንትው ክብል ገሊፁ። ነዞም በብዘመኑ ዘጋጥሙ ዝበሎም ማሕለኻታት መሰረት ብምግባር ድማ መጋድድቲ ውሽጣዊ ሕምስምሳት ከጋጥም ምርኣይ ዳርጋ ንቡርን ዝተለመደን እናኾነ ካብ ዝመፅእ ውዒሉ ሓዲሩ ኣሎ ክብል ግዝያዊ ምምሕዳር ትግራይ ብጉዳያት ኮሚኒኬሽን ኣቢሉ ገሊፁ። ነዚ ጭቡጥ መርኣያን ኣብነትን ዝኾነ ተግባር ቀረባ እኳ እንተርኢና፣ ንውልቀ ረብሖም እምበር ስቓይ ህዝቦም ዘይንታዮም ነጋዶ ኹናት መሰረት ኣልቦ ወረ ኹናትን ብምንዛሕ ብተግባር ናብ ኢድ ሕድሕድ ዘይበፅሐ መስተኻኸሊ መሃያ ሰራሕተኛታት መንግስቲ ከም ምኽንያት ብምጥቃም፣ ከምኡ እውን መሰረታዊ ሸቐጣት ዝኣትወሎም በርታት ከም ዝዓፀዉ ዘይስሩዕ ወረታት ብምንዛሕ ድማ መመሓየሺ ክፍሊት ግብሪ ሰራሕተኛ መንግስታትን ካልኦት ልበ ወለድ ሰባትን ምኽንያት ብምግባር ነቲ ብኹናትን ምኽባር ናብራን ኣዝዩ ዝተሃስየ ህዝቢ ትግራይ ኣብ መሰረታዊ ሸቐጣት ዘይስሩዕን ዝተጋነነ ወሰኽ ብምውሳኽ ኣብ ከቢድ ዝተሓላለኸ ቅልውላው ክወድቕ ይገብርዎ ኣለዉ ክብል ገሊጹ ኣሎ። እቲ ቢሮ ወሲኹ ህልው ኩነታት ትግራይ ድማ ነዚ ምስሊ ኣብ ጠላዕ ፀሓይ ብግልፂ ዘርእዮ ኮይኑ ኣሎ ክብል እቲ ቢሮ ገሊጹ። ህዝቢ ዝሰምዖ ስኢኑ ተስፋ ብምቑራፅ ዝሕግዞን ዝጭብጦን ስኢኑ ንዝደልዮ መሰረታዊ ሸቐጣት ክዕድግ ነጋዶ ብዝኣዘዝዎ እምበር ንሱ ዓቕሙ ብዝምጥኖን ብዝደልዮን ብመሰረት ዝተረጋግዐ ስርዓት ዕዳጋ ክገዝአሉ ዝኽእል ዕድል ዳርጋ ተዓጽዩ ኣሎ ኢልካ ምድምዳም ይከኣል ክብል ቢሮ ጉዳያት ኮሚኒኬሽን ትግራይ ገሊጹ ዘሎ። እዚ ድማ ኣብ ትግራይ ኣብዚ ዘመን ውልቀ ነጋዶ ንኩነታት ዕዳጋ ትግራይ ከም ድሌቶም ይዝውርዎን ከም ዘለዉ ዘርኢ እንትኾን፣ ናይዚ ሳዕቤን ድማ በዚ እንተቐጺሉ መጻኢ ህልውና ትግራይን ህዝባን ኸይዱ ኸይዱ ኣብ ኢድ ውልቆም ምእታው ስለ ዘይተርፍ ንቕድሚት ክንደየናይ ዝገደደ ኸቢድ ከም ዝኾነ ንምርዳእ ኣይኸብድን ክብል ድማ ገሊጹ እዩ። እሞማ ዝበለ እቲ ቢሮ ክሳብ መዓዝ ከምዚ ኢሉ ክቕጽል፣ መፍትሒኡ ኸ መን ኸይፈትሖ ንዝብሉ ብህዝቢ ብተደጋጋሚ ንዝቐርቡ ወሰንቲ ሕቶታት ኣብ ግምት ብምእታው ግዝያዊ ምምሕዳር ትግራይ እንተነኣሰ ኣብዞም ዝስዕቡ ዋኒናት ብምድሃብ ነቲ ዝተሓላለኸ ጸገም ናብራ ህዝቢ ብኽፋል እውን እንተኾነ ክፈትሖ ክጽዕር እዩ ክብል እቲ ቢሮ ሓቢሩ። ብመሰረት እዚ ኣርባዕተ ነጥብታት ዝቐመጠ ግዝያዊ ምምሕዳር ትግራይ ንጹር ዝኾነ ስርዓትን ንግድን ቁጽጽርን ክስፋሕፋሕ ክገብር ከም ዝኽእል እዩ ገሊጹ ዘሎ። ኣብ ልዕሊ ዘይስሩዕ ወረ ዝነዝሑ ነጋዶ ክሳብ ንብረቶም ምውራስ ዝበጽሕ ዘየማትእ ስጉምቲ ክወስድ ከም ዝኽእል ድማ ብኻልኣይ ነጥቢ ዘቐመጦ ኣንፈት እዩ። ምስ ዘይሕጋዊ ነጋዶ ዝተለማመዱ መንግስታዊ ኣካላትን ትካላትን ከይህልዉ ብምርኣይ እንተሃልዮም ድማ ብመሰረት ሕግን መምርሕን ንግድን ዘየማትእ ስጉምቲ ክውሰድ ምዃኑ እቲ ቢሮ ጠንቂቑ ኣሎ። ኣብ ወሰኽ መሰረታዊ ሸቐጣት ምስ ፌደራል ዝተተሓዙ መፍትሒ ዘድልዮም ነገራት ግዝያዊ ምምሕዳር ትግራይ ንጹር ዝኾነ መስርሕ ብምንጻር ክረዳዳእ እዩ። ንኣብነት ከም ነዳዲ፣ ምግቢ ተንከፍ ካልኦት ሸቐጣትን ኢሉ እውን በብእዋኑ ኣብ ዝፍጠሩ ህልው ኩነታትን ኣመልኪቱ ንህዝቢ ዘይዘንግዐ መብርሂ ክወሃብ ክግበር ከም ዝኽእል እዩ ገሊጹ ዘሎ። ኩነታት ዕዳጋ ኣመልኪቱ ዳህሳስ ርእይቶ ህዝቢ ምቕባልን ንሕብረተሰብ ምንቃሕን ኣብ ዝብሉ ጉዳያት ስጉምቲ ብምውሳድ ድማ ካልኦት ተግባራትን ተግባራዊ ብምግባር ወሰኽ ናህሪ መሰረታዊ ሸቐጣት ብምሉእ ዋላ እኳ እንተዘይቀረፈ እቲ ጸገም ንምንካይ ከም ዝሰርሕ እዩ ገሊጹ ዘሎ። ዘየለ ኹናትን ወረ ኹናትን ብምንዛሕ ዘይናቶም ሃፍቲ ዘኻዕብቱ ነጋዶ ኹናት ድማ ግዜ ተበሊጽኻ እትገብሮም መነወርቲ ተግባራት ኩሎም ጽባሕ ከም ዘጣዕሱን ከም ዘሕትቱን ብምርዳእ ኣደብ ብምግባር ንዓድን ህዝብን ዝጠቅም ሕጋዊ መስርሕ ተኸቲልካ ምስራሕ ከም ዝግባእ ልቢ ክብሉ ይግባእ ክብል ቢሮ ጉዳያት ኮሚኒኬሽን ትግራይ ሎሚ ኣብ ዘውፅኦ መግለጺ እዩ ሓቢሩ ዘሎ። እንግሊዝ ኣብ ልዕሊ ኤርትራ ስጉምቲ ጀሚራ። ሚኒስትር ጉዳያት ወጻኢ መንግስቲ እንግሊዝ ትማሊ ኣብ ዘውፅኦ መጠንቀቕታ ጉዕዞ ዜጋታቱ ኣብ ኩሎም ዶባት ኤርትራ ካብ 25 ኪሎ ሜትር ርሕቀት ክኸዱ ከም ዘይብሎም ኣተሓሳሲቡ። እቲ ሚኒስትር ኣብ መግለጺኡ ኣብ መንጎ ኤርትራን ኢትዮጵያን ልዑል ምትፍናን ከም ዘሎ ዝገለጸ ኮይኑ፣ ኣብ ኤርትራ ቅልውላው እንተተፈጢሩ ነገራት ብስልጠት ክቀያየሩ ከም ዝኽእሉ፣ እዚ ድማ ኣብ ውሽጢ ኤርትራ ንምዝውዋር ለቂቕኻ ንምውጻእን ክግድቦን ደገፍ መንግስቲ እንግሊዝ ናይ ምርካብ ዕድሎም ከጽብቦን ከም ዝኽእል እዩ ገሊጹ ገሊጹ ዘሎ። ስለ ዝኾነ ዜጋታት እንግሊዝ ኣብ ውሽጢ ኤርትራ እናሃለዉ ጸገም እንተተፈጢሩ ካብዚ ጸገም ንምውጻእ ናይ ባዕሎም ጻዕሪ ክገብሩ ከም ዝግባእ እዩ ሓቢሩ ዘሎ። ካብ ኤርትራ ንምውጻእ ዘየኽእል ኩነታት ከይፍጠር ኣጸቢቖም ምግቢ፣ ማይን መድሓኒትን ክሕዙ፣ ኣብታ ሃገር ክድንገጉ ንዝኽእሉ ከም ሕላፊ ሰዓት ዝበሉ ገደባት ከኽብሩን ሚድያ ብምንቕሓት ክከታተሉን ድማ ሓቢሩ ኣሎ። ዜጋታት እንግሊዝ ደገፍ ኣብ ዝደልዩሉ እዋን ሰበስልጣን መንግስቲ ኤርትራ ኣብ ኣስመራ ንዝርከብ ኤምባሲ እንግሊዝ ናይ ምንጋር ልምዲ ስለ ዘይብሎም ጸገም እንተጋጥምን ደገፍ እንትደልዩን እቲ ኤምባሲ ንዘቐምጦ ቁጽሪ ስልኪ ክጥቀሙን ናይ ኤምባሲ እንግሊዝ ኣዲስ ኣበባ እውን ክድውሉ ከም ዝኽእሉ እዩ ኣተሓሳሲቡ ዘሎ። ኣፍ ደገ ባሕሪ እንተዘይረኺብና ኩናት ኣይተርፍን እዩ ክብል ፕሬዚደንት ዩጋንዳ ንኬንያ ኣፈራሪሑ ኣሎ። ኣብ ምብራቕ ኣፍሪካ ዝርከባ ኬንያን ዩጋንዳን ላዕለዎት መራሕተን ብዘካይድዎ ዘሎ ምልውዋጥ ቃላት ናብ ወጥሪ የምርሓ ከም ዘለዋ እዩ ዝግለጽ ዘሎ። ኣብ ዝሓለፈ ሰሙን ብሃገራዊ ቴሌቪዥን ኣብ ዝተፈነወ ቃለ መሕትት ፕሬዚደንት ዩጋንዳ ዩሬኒ ሙሴቬኒ ሃገሩ ብኬንያ ኣቢላ ናብ ህንዳዊ ውቅያኖስ መእተዊ ክትረክብ ኣለዋ ዝብል ርእይቶ ምሃቡ ኣብቲ ዞባ ስኽፍታታት ኣልዒሉ ኣሎ። እቲ ቃለ መሕትት ሙሴቬኒ ኣብ ምብራቓዊት ከተማ ምባሌ ጎስጓስ ኣብ ዘካየደሉ ዝነበረ እዋን እዩ ተኻይዱ ዘሎ። ነዚ ርእይቶ ስዒቡ ድማ ገለገለ ሰባት እተን ሃገራት ናብ ግጭት ክኣትዋ ይኽእላ እየን ዝብሉ ስግኣታት እዮም ዘቐምጡ ዘሎ። ብዛዕባ ውህደት ምክልኻልን ቁጠባዊ ጥንካረታትን ማሕበረሰብ ምብራቕ ኣፍሪካ ዝዘተየ ሙሴቬኒ ብዛዕባ ተጠቃምነት ኣፍ ደገ ባሕሪ እውን ኣልዒሉ እዩ። ሙሴቬኒ ሃገራት ምብራቕ ኣፍሪካ ምስ ቁጠባዊ ስፍሓተን ዝስማዕማዕ ወታደራዊ ዳህሳስ ጠፈርን ምዕባለ ቴክኖሎጂን ከም ዘለወን እዩ ሓቢሩ ዘሎ። ኣፍሪካ ከመይ ጌራ ንገዛእ ርእሳ ክትከላኸል ትኽእል? ቁጠባዊ ውህደት ንቁጠባኣን ይሕግዝ እዩ እውን ክብል ወሲኹ። ስለዚ እየ እምበኣር ንሰባት ስለምንታይ ክንጥርንፍ ከም ዘለና ኣይርድኣኩምን ድዩ ዝብሎም ዘለኹ? ምኽንያቱ ድማ ዩጋንዳ ሓይሊ ባሕሪ ክትሃንጽ እንተደልያ ከመይ ጌራ ክትሃንጽ ትኽእል? ባሕሪ የብልናን ብምባል ናብ ሕመረት እቲ ጉዳይ እዩ ኣትዩ ዘሎ። ኬንያ ቀንዲ መሻርኽቲ ንግዲ ቀረባን ዩጋንዳ እኳ እንተኾነት፣ መስመራት ነዳዲ፣ ጽርግያታትን ባቡርን ንምህናጽ ሓበራዊ ፕሮጀክትታት ገና ኣይተተግበረን እዩ። እቲ ፕሬዚደንት ምስ ኬንያ መወዳእታ ዘይብሉ ዝርርብ ኣካይድና ኢና ዝበለ ኮይኑ፣ ኣብ መንገዲ ባቡር፣ ኣብ መስመር ነዳዲ፣ ምኽንያቱ ሃገርና ብተፈጥሮ ኣፍ ደገ ባሕሪ የብላን፣ እቲ ውቅያኖስ ግን ንዓይ እውን ይግብኣኒ እዩ፣ ምኽንያቱ ናተይ ውቅያኖስ ኣበይ ኣሎ? እቲ ውቅያኖስ ይግብኣኒ እዩ፣ ኣብ መጻኢ ናብ ኹናት ምእታውና ኣይተርፍን እዩ ክብል ገሊጹ። እዚ ርእይቶ ሙሴቬኒ ኣብ ማሕበራዊ መራኸብታት ከምኡ እውን ኣብ ቀንዲ መራኸብቲ ብዙሓት ኬንያ ቁጥዐን ዘተን ኣስዒቡ ኣሎ። ነዚ ስዒቡ ላዕለዋይ በዓል ስልጣን ጉዳያት ወጻኢ ኬንያ ኮሪር ሲንጎይ ሃገሩ ንመሬታዊ ምሉእነትን ተፈጥሮኣዊ ሃፍትን ዝምልከት ሕጋዊ ቅርጽታት ዝርከብዎም ዓለምለኻዊ ሕግታት ከም እትኽተል እማመ ዩጋንዳ ዘይሕጋዊ ምዃኑን እዩ ገሊጹ ዘሎ። ሙሴቬኒ ዩጋንዳ ምስ ናይ ገማግም ባሕሪ ጎረባብታን ኬንያን ታንዛንያን ማዕረ ዲፕሎማሲ ዘይኮነስ ሃገራዊ መሰል ባሕሪ ከም ዘለዋ እኳ እንተገለጸ፣ እዚ እንተዘይተኻኢሉ ግን ወታደራዊ ስጉምቲ ከም ዝወስድ እዩ ኣእንፊቱ ዘሎ። ንሱ ብተወሳኺ ውቅያኖሳትን ወደባትን ንመላእ እታ ኣህጉር ከገልግል ኣለዎ ክብል ገሊጹ። ሙሴቬኒ ዊልያም ሩቶ ካብ 2024 ጀሚሩ ናብ ርእሰ ከተማ ዩጋንዳ ካምፓላ መስመር ነዳዲ ክዝርግሕ ዝርርብ ኣካይዱ ከም ዝነበረ ይዝከር እዩ። እዚ ስጉምቲ ኣብ ዩጋንዳ ዋጋ ነዳዲ ከትሕት ንምግባር ዝዓለመ ምዃኑ እዩ ዝግለጽ ዘሎ። ክሳብ ሕዚ ግን ኣብ ግብሪ ኣይወዓለን እዩ። ዩጋንዳ ሕቶ ተጠቃምነት ኣፍ ደገ ባሕሪ ክተልዕል እዚ ናይ መጀመርያ ኣይኮነን እዩ። ኣብ 1970ታት ኣብ እዋን ምሕደራ ውልቀ መላኺ ኢድ ኣሚን ዳዳ ተወሳኺ ጠለባትን ምፍርራሕን ኣቕሪባ ምንባራ ይዝከር እዩ። ኣብ የካቲት 1976 ኢድ ኣሚን ካብ ናይሮቢ 32 ኪሎ ሜትር ርሒቑ ዝርከብ መሬት ብምሓዝ ሰፊሕ ክፋል ኬንያ ብሓይሊ ክቆጻጸር ምዃኑ ኣፈራሪሑ ነይሩ። ኣብ መንጎ ክልቲአን ሃገራት ዝለዓለ ሕቶ ተጠቃምነት ኣፍ ደገ ባሕሪ ዛጊድ ናብ ወታደራዊ ስጉምቲ ኣይበጽሐን እዩ ዘሎ። እንተኾነ ግና ናይሮቢ ኣብ ቃላይ ቪክቶርያ ዝርከብ ኪሱሙ ምስ ወደብ ሞምባሳ ዘራኽብ መስመር ባቡር ምዝርጋሕ ከም ሓሳብ ከም ዘቕረበት እውን ይዝከር እዩ። እዚ ድማ ናብ ህንዳዊ ውቅያኖስ ዝወስድ ሓጺር መስመር ኮይኑ፣ ንረብሓታት ንግዲ ካምፓላ ብስትራቴጂካዊ ኣገባብ ኣገዳሲ ረብሓ ዘለዎ ኮይኑ ይግለጽ እዩ። ዩጋንዳ ግን ኣማራጺ መስመራት፣ ብፍላይ ድማ ካብ ሆማይ ናብ ታንዛንያ ዝርከብ ወደብ ታንጋ ዝወስድ መስመር ነዳዲ ክዝርጋሕ ጠሊባ እያ። እዚ እውን ምንጪ ወጥሪ ኮይኑ እዩ ጸኒሑ። ዩጋንዳ ምስ ታንዛንያ ናይ 4 ቢልዮን ዶላር መስመር ዘይተጻረየ ነዳዲ እናሃነጸት ከም ዘላ እውን ዝፍለጥ እዩ። ወዲ ፕሬዚደንት ዩጋንዳ ዝኾነ ሙሁዚ ካይኖርጋባ ኣብ 2022 ንጎረቤት ሃገር ኬንያ ክወርር ድሌት ከም ዘለዎ ብተደጋጋሚ ብምግላጹ፣ ኣቦኡ ሙሴቬኒ ጣልቃ ኣትዩ ይቕሬታ ክሓትት ደሪኽዎ ምንባሩ ይዝከር እዩ። ን40 ዓመታት ኣብ ስልጣን ዝጸንሐ ወዲ 81 ዓመት ሙሴቬኒ ኣብ ዝመጽእ ዓመት ዳግማይ ንፕሬዚደንት ክወዳደር ከም ዝኽእል ይግለጽ ኣሎ። ኣብዚ እዋን እዚ ጉዳይ ተጠቃምነት ኣፍ ደገ ባሕሪ ምልዓሉ ኣቓልቦን ደገፍትን ህዝቢ ንምርካብ ዝዓለመ ምዃኑ እውን ተዓዘብቲ ይገልጹ ኣለዉ። እንተኾነ ግና እታ ሃገር ምስ ኬንያ ኣብ ዘለዋ ሰናይ ዝምድና ድነ ዝፈጥር ኮይኑ ቀጺሉ ኣሎ። እምበኣርከስ ክቡራትን ክቡራንን ንሎሚ ናባኹም ዘዋደድናዮም ምዕባለታት ነዚኦም ይመስል ነይሮም። ሓቢርኩምና ስለ ዝጸናሕኩም ኣዚና ነመስግን። ቻናልና ሰብስክራይብ ግበሩ፣ ቤተሰብ ኩኑ።